ሰላም ከመይ ፀኒሖም ክቡራንን ክቡራትን ተኸታተልቲ ናቲ ሚድያ ንሎማዓንቲ ዝበልናዮም ዜናታትና እንሆ ናባኹም ክነብሎ ኢና። ላይክ ሼር ሰብስክራይብ ብምግባር ድማ ቤተሰብ ንኽትኮኑ ናቲ ሚድያ ዕድም ልዕሊ 2 ዓመታት ተቖፂሩ እቲ ህዝቢ ትግራይ ብምሉእነት ክትግበረሉ በሰላም ኩናት ክሓውልን ክቃለሱ እዮም ዝበሎም መራሕቱ ጠሊሞሞ። ዋና ኣዛዚ ሰራዊት ትግራይ ጀነራል ታደሰ ወረደ እቲ ቅድሚ ሒደት ኣዋርሕ ጠገም ንምፍታሕ ካብ ውሽጣዊ ዓቕሚ ትግራይ ንላዕሊ ከም ዘይኮነ ልቡ መሊኡ ዝዛረበሉ ዝነበረ ውሽጣዊ ፀገም መራሕቲ ሕወሓት ኣዲስ ኣበባን ኣስመራን ተቐሊዑ ኣሎ። ሓደ ጉጅለ ነቲ ሓደ እቲ ካሊእ ድማ ነቲ ሓደ ዝድግፉ ደጋውያን ሓይልታት ተራእዮም። ኣብ ግዜ ዘመነ ሃፀይ ምኒልክ እዩ ራእስታት ትግራይ ነቲ ድሕሪ ሞት ሃፀይ ዮሃንስ ኣያዝ የብላ ትግራይ ዝተረፈት ተቐሊልካ ንምድኻምን ንሸዋ ዝገበረት ትግራይ ክትከውን እንታይ ንግበር ተባሂሉ ኣብ 4 ኪሎ ተመኺሩ። ኣብ መወዳእታ ድማ ካብቶም ጉድናት ራእስታት ትግራይ ራእሲ ኣላን ኣባ ነጋን ራእሲ ሓጎስን ብቐንዱ ናብ 4 ኪሎ ነንበይዶም ክጽውዑ ተገይሮም። ሃፀይ ምኒልክ ንሰሳሳይቶም መኺሮምሉን ወዲኦምሉን ዝነበረ ጉዳይ ነበረ እሞ እቶም ክልተ ራእስታት ትግራይ ከይሳነዩ ንስኻ ካብዚ ቦታ እዚ ነዘ ንስኻ ድማ ካብዚ ናብዚ ኢሎም መሬት ትግራይ መቒሎም ከም ካሊእ ብሔር ወይ ድማ ሃገር ዝመፁ ሓይልታት ብግዝኣትን ስልጣንን ክሰሓቡን ክጠፋፍኡን ገይሮም ኣታኺሶሞም። ኣብ መንጎ ክልቲኦም ራእስታት ትግራይ ከቢድ ውግእ ተወሊዑ ራእሲ ኣላ ኣባ ነጋ ኣብ ሽራ ኣብቲ ልዕሊ ናይቲ ከባቢ ገዛእ ዝነበሩ ራእሲ ሓጎስ ጸብለልታ መዝጊቦም ራእሲ ሓጎስ ተቐቲሎም ኩናት ተዛዚሙ። ራእሲ ኣላ እውን ኢዶም ተወቂዖም ስለ ዝነበሩ ድሕሪ ናይ ኣስታት ክልተ ሰሙን ሕማም ዓሪፎም። እቶም ደቂ ሓንቲ መሬትን ሓንቲ ማህፀንን ዝኾኑ ራእስታት ትግራይ ኣላን ሓጎስን ብሽርሒ 4 ኪሎ ተወዲኦም። ብድሕሪኡ ትግራይ ሙሉእ ብምሉእ ኣብ ትሕቲ ገዛእቲ ሸዋ ኣትያ መፃወቲ ገዛእቲ 4 ኪሎ ኮይና ክሳብ ምድምሳስ ስርዓት ደርጊ ቀፂላ እያ። ህዝቢ ትግራይ ብድኽነትን ድንቁርናን ክነብር ፈሪዶምሉ እዮም። እንሆ ድማ ሕዚ እውን ታሪክ ንባዕሉ ይደግም ከም ዝበሃል እቶም ብክንደይ ክባር መስዋዕትነትን ወለዶታት ትግራይ ናብዚ ዝበፅሑ መራሕቲ ሕወሓት ንስልጣን ክብሉ ኣብ ክልተ ተገሚዖም ንህልውና እቲ ብዙሕ ታሪኻት ዝሰርሐ ውድብን ህዝብን ናብ ውርደት ኣብቂዖምዎ። ኣብ ውሽጢ ትግራይ ብናይ ውሽጢ ዓቕሚ ፀገሞም ብልዝብ ክፈትሑን ፖለቲካዊ ኣፈላላዮም ትሕቲ ረብሓ ድሕነትን ክብርን ህዝቢ ትግራይ ክገብሩ ብዙሕ ተሸምጊሎም ንክልተ ዓመታት ቀፂሎም ተለሚኖም ኣይሰምዑን። ሞይተ ይርከብ ኣለኹ ኢሎም ኣቕቢፆም ናቶም ምትፍናን ጥራሕ ከይኣክል ድማ ብካድርታቶምን ደገፍቶምን ኣቢሎም ሓደ ትግራዋይ ኣብ ልዕሊ እቲ ሓደ ትግራዋይ ክለዓልን እቲ መርኣያ ካልኦት ህዝብታት ዝኾነ ጽኑዕን ውህድን ሓድነት ህዝቢ ትግራይ ንምዝራግ ናብ ከባብያውነት ድሕረትን ክወርድ እዚ ድማ ንመጥቀሚ ስልጣን ከውዕልዎ ዝከኣሎም ኩሉ እናገበሩ ይረአይ ኣሎ። ኣብ መወዳእታ ድማ ንኣብዝሓ ብሄራውን ክብርን ኩርዓትን ትግራዋይነት ዝትንክፍ ጉዳይ እቶም ኣብ ክልተ ዝተኸፈሉ መራሕቲ ሕወሓት ኣስሚዖም ኣለዉ። መፍትሒ ፀገሞም 4 ኪሎ ከም ዝኾነ ኣዊጆም ናብ ቤተ መንግስቲ 4 ኪሎ ኣምሪሖም እቲ ትማሊ ምስ ካልኦት ባዕዳውያን ሓይልታት ኮይኑ ብምውጋዕ ጀኖሳይድ ፈፂሙልና እንዳበሉ ዝዛረብሉ ቀዳማይ ሚኒስትር ኣብይ ኣሕመድ ፍረደና ኢሎሞ። እንሆ ትማሊ 26 ሕዳር 2017 ዓመተ ምህረት እቶም ዝተኸፋፈሉ መራሕቲ ትግራይ ኣብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ውዒሎም ኣለዉ። ኣብ ዝተፈላለዩ ማሕበራዊ መራኸብታት ዝነጥፉ ተጋሩ ሓፊርና እንዳበሉ ውዒሎም ኣለዉ። ንቤት ጽሕፈት ቀዳማይ ሚኒስትር ቅርበት ዘለዎም ፍልፍላት ሓበሬታ ካብ ትፅቢት ብዙሓት ብዝኾነ መንገዲ ቀዳማይ ሚኒስትር ኣብይ ተኸፋፊልኩም ነንባዕልኹም ካብ ትባልዑ ፀገምኩም ተላዚብኩም ፈቲሕኩም ንህዝብኹም ክሓሱ ከም ዝበሎም እቶም ፍልፍላት ሓቢሮም ኣለዉ። ስኽን ኢልኩም ተዘራረቡ ንዓድኹምን ንህዝብኹምን ኣገልግሉ እቲ ህዝብን ዓድን ኣብ ምንታይ ኩነታት ከም ዘሎ ትፈልጥዎ ኢኹም ዝያዳ ናብ ዝኸፍአ ኩነታት ኣይትውሰድዎ ንዓና እውን ኣይተፀግሙልና ክብል ቀዳማይ ሚኒስትር ኣብይ ኣሕመድ ከም ዝተዛረቦም እቶም ንቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ቅርበት ዘለዎም ፍልፍላት ሓበሬታ ኣረጋጊፆም ኣለዉ። በዚ ድማ እቲ በዓል ዶክተር ደብረጽዮን ገብረ ሚካኤል ዝቐረበ ፕሬዚደንት ጌታቸው ረዳ ምቕያርን ሓድሽ ሕፁይ ፕሬዚደንትነት በቲ ቀዳማይ ሚኒስትር ተነፂጉ ኣሎ። ብተወሳኺ ኣብይ ምዕራብ ትግራይ ናብ ንቡር ከይምለስን ተመዛበልቲ ናብ መረበቶም ከይምለሱን ሰቃዮም ክነዋሕን እቲ ቅልውላውን ፀገምን መራሕቲ ሕወሓት ቀንዲ ዕቅፋት ኮይኑ ከም ዘሎ ብግልፂ ኣብ ቅድሚኦም ኣብ ኩሎም ከም ዝተዛረቦም እዩ ሰሚዕና ዘለና። ዛጊድ ሕወሓት ኣብ ክልተ ከም ዝተኸፈለን ትክክለኛ ሕወሓት ኣየናይ ምዃኑ ብሕጊ ክውሰን ከም ዘለዎ ከለይ ትክክለኛ ሕወሓት ኢልካ ንምፍላይ ከም ዘጸገሙልን ንኽልቲኦም ጉጅለታት ሕወሓት
ማዕረ ከም ዝኾኖም ብምንጋር እንተኾነ ሓደ ምኾንኩም እንተዘይኮይኑ ግን ብሕጊ ክትፍለዩ ኣለኩም ኢልዎም ይብሉ እቶም ፍልፍላት ሓበሬታ ቤት ጽሕፈት ቀዳማይ ሚኒስተር። እዚ መልሲ ቀዳማይ ሚኒስተር ኣብይ ድማ ቀደም እውን መፍትሒ ተጸቢዮም ዝኸዱ ንባዕሎም ኣዋሪዶም ንክብርታት ህዝቢ ትግራይ ዘውርዱ ዘለው እቶም ፍንጭላት ህወሓት ኣብ ውሽጢ መቐለ ኮይኖም በብመዓልቲ መግለጺታት ኣብ ምሃብ እዮም ተጸሚዶም ዘለው። ብደብረጽዮን ገብረ ሚካኤል ዝምራሕ ህወሓት ሰላማዊ ሰልፊ ተቃውሞ ኣንጻር ምምሕዳር ጌታቸው ረዳ ጸዊዑ ኣሎ። እቲ ካብ ቤት ጽሕፈት ህወሓት ዘርግሐ መግለጺ ከም ዘመላኸቶ ካብ ኣባላትን ህዝብን ነቲ ግዜያዊ ምምሕዳር ዝገብሮም ዘሎ ምትዕርራይ ማሕደርቲ ምቃወም ዝብል ጻውዒት ይቐርበለይ ኣሎ ብምባል እዩ ገሊጹ ኣብቲ ደብዳቤ። በዚ ድማ ቤት ጽሕፈት ህወሓት ከተማ መቐለ ንጽባሕ ሰንበት 29 ሕዳር ሰላማዊ ሰልፊ ተቃውሞ ኣንጻር ውሳነታት ፕሬዚደንት ግዜያዊ ምምሕዳር ጌታቸው ረዳ ጸዊዑ ኣሎ። እዚ ከምዚ ኢሉ እንከሎ ድማ ነቲ ጉጅለ ዝድግፉ ዝተባሃሉ ኣመራርሓ ክፍለ ከተማታት እውን ብተመሳሳሊ ትማሊ መግለጺ ሂቦም ኣለዉ። ኣመራርሓ 7 ክፍለ ከተማታት በቤት ምኽሪ ከተማ መቐለ ዝተሸሙ ምክትል ከንቲባ እንዳሃለዎም ብግዜያዊ ምምሕዳር ትግራይ ብሓንቲ ወረቐት ዝተሸመ ከንቲባ ምቕማጥ ጸረ ሕገ መንግስቲ ስለ ዝኾነ ኣይንቐበሎምን ኢሎም ሎም ትማሊ ንጋዜጠኛታት መብርሂ ሂቦም ኣለዉ። ዓንቀጽ 8 ሕገ መንግስቲ ኢትዮጵያ እቲ ዝለዓለ ስልጣን ዘለዎ ህዝቢ እዩ፣ ህዝቢ ድማ ብወከልቲ ይመሓደር ዝብሉ እቶም ኣመራርሓ መንግስቲ ብቤት ምኽሪ ዝተመረጸ ምክትል ከንቲባ መቐለ ዶክተር ረዳኢ በርሀ ንድግፍ ኢሎም ኣለዉ። ስለ ዝኾነ እውን ንሕጊን ሕጋውነትን እንዳተሓስካ ዝግበር ተግባር ተቐባልነት የብሉን ጥራሕ ዘይኮነስ ካሊእ ጸገም ዝፈጥር ተግባር እዩ እውን ኢሎም ብቤት ምኽሪ ዝኣክል ዝተመረጸ ምክትል ከንቲባ እንዳሃለወ ብሓንቲ ወረቐት ዝተሾመ ከንቲባ ምቕማጥ ጸረ ሕገ መንግስቲ ስለ ዝኾነ ኣይንቕበሎን ኢና ኢሎም ብሽም ለውጢ ድላይካ ናይ ምፍጻም ተግባር ስዒቡ ዝፍጠሩ ዘለዉ ዕግርግርን ናዕብን ጠጠው ክብል ኣለዎ ክብሉ እውን ገሊጾም ኣብ ልዕሊ ብህዝቢ ዝተመረጸ ምክትል ከንቲባ ብውልቀ ድሌትን ደብዳቤ እንዳጸሓፍካ ዝካየዱ ዘለዉ ክያዶታት ውጽኢቱ ናዕብን ዕግርግርን ይክብሉ እውን ሓቢሮም ኣለዉ። ኣብ ጉዳይ ፖለቲካ ትግራይ ኣካላት ጸጥታ ጥራሕ ዘይኮነስ ኩሉ ትግራዋይ ይምልከቶ እዩ ዝበሉ እቶም ኣመራርሓ እዚ ብደብዳቤ ዝግበር ዘሎ ዝበልዎ ሽመት ንትግራዋይ ዘይምጥኑ ተግባራት ጥራሕ ዘይኮነስ ወልቀ መላኽነት ዘንግስ እውን እዩ ይብሉ። ዘላቒ መፍትሒ ትግራይ ሕጋዊ መንግስቲ ምጥያሽን ካብ ውሳነታት ህዝቢ ምውፃእ ጸገም ኣብ ልዕሊ ጸገም ክፈጥር እንተዘይኮይኑ መፍትሒ ከም ዘይኸውን እውን ይገልጹ። እቲ ሕዚ ዝፍጠር ዘሎ ጸገማት ዝኾነ ትግራዋይ ስለ ዘይጥቀመሉ ጠጠው ከብሎ ከም ዘለውን መልእኽቶም ኣሕሊፎም ትማሊ እውን ንውሳነታት ፕሬዚደንት ግዜያዊ ምምሕዳር ብሓፈሻ ድማ እቲ ግዜያዊ ምምሕዳር ንድግፍ ዝበሉ ኣመራርሓ እተን ክፍለ ከተማታት መግለጺ ሂቦም ከም ዝነበሩ ዝዝከር እዩ። ከንቲባ ተጸዋዕነቱ ንቤት ምኽርን ፕሬዚደንትን ምዃኑ ይፍለጥ። ፕሬዚደንት ዘይፈልጦ መራሒ ምምራጽ ግን ዘይሕጋዊ እዩ ድማ ክብሉ እቶም ትማሊ ንውሳነታት ፕሬዚደንት ጌታቸው ረዳ ደጊፎም መግለጺ ዝሃቡ ኣመራርሓ ክፍለ ከተማታት ከተማ መቐለ ብመሰረት እዚ ትማሊ ካብ ከተማ መቐለ ዝረኸብናዮም ሓበሬታ ድማ ቤት ጽሕፈት ከንቲባ ከተማ መቐለ ብትእዛዝ ሓላፊ ሴክሬታርያል ሰላምን ጸጥታን ጀነራል ታደሰ ወረደ ከም ዝተዓጽወ ሰሚዕና ኣለና። እዚ ድማ ህዝቢ ከተማ መቐለ መሰረታዊ ኣገልግሎት መንግስቲ ንከይረክብ ዓብዪ ዕንቅፋት ዝኾነ ከም ዝኾነ እዩ ተሰሚዑ ዘሎ። ክሳብ መዓዝ ቤት ጽሕፈት ከንቲባ ተዓጺ ክቕጽል ዝተፈለጠ ነገር የለን እዩ። ግዜያዊ ምምሕዳር ስልጣን መንግስትነቱ ጠቒሙ ስራሕቲ ዝፍጸመሉ ኩነታት ዳርጋ ዝለመሰ እዩ ኮይኑ ዘሎ። እቲ ብደብረጽዮን ዝምራሕ ጉጅለ ህወሓት ድማ እቲ ብግዜያዊ ምምሕዳር ዝተገብረ ሹመት ከንቲባ መቐለ ዕልዋ እዩ ኢሉ ነጺግዎ እዩ። ትግራይ ኣትያቶ ካብ ዘላ ዓዘቕቲ ንኽትወፅእ ህዝብና ኣብ ጎንና ኣሰሊፍና ኩሉ ዓይነት ሰላማዊ መንገዲ ተጠቒምና ክንቃለስ ኢና ክብላ ውድባት ትግራይ ገሊፀን። ውድብ ናጽነት ትግራይ፣ ውድብ ብሄራዊ ባይቶ ዓባይ ትግራይን ውድብ ዓረና ትግራይን ንዲሞክራስን ንሉዓላውነትን ኣብ እዋናዊ ፖለቲካ ኩነታት ትግራይ ኣመልኪቶም መግለጺ ሂቦም ኣለዉ። ሕብረተሰብ ሰላማዊ ቃልሱ ብምሕያል ጸገማት ንምፍታሕ ዓሊሙ ኣብ ሰለስተ ዞባታት ትግራይን ዑደትን ህዝባዊ ዋዕላን ከም ዘሳልጡ እውን ገሊጾም ኣቦ ወንበር ውድብ ዓረና ትግራይ ንዲሞክራስን ንሉዓላውነትን ኣቶ ዓምዶም ገብረስላሴ እቲ ዑደት ኣብ ህልው ማሕበራውን ቁጠባውን ፖለቲካውን ኩነታት ትግራይ ብምክያድ ንቐጻሊ ናይ ቃልሲ ኣንፈት ንምንጻር ከም ዝስራሕ ገሊጾም ኣቦ ወንበር ውድብ ናጽነት ትግራይ ዶክተር ደጀን መዝገቦ ድማ ትግራይ ኣብ ወጥርን ውጥጥን ዝበዝሖ ዝተፈላለዩ ጉጅለታት ንረብሖም ዝመናጠሉላ ኮይና ኣላ ክብል ገሊጾም ዶክተር ደጀን እቲ ኣብ ዞባታት ሰሜን ምዕራብ ማእኸልን ደቡብ ምብራቕን ትግራይ ዝካየድ ዘሎ ዑደት ኣብ ውራ ማዕድናት፣ ኣብ ውራ መሬት ስርዓት ኣልቦነትን ንዝተመዛበልቲ ወገናትን ጠሚቱ ዝካየድ ዘተ ከም ዝኾነ ኣመልኪቶም ኣለዉ። ኣቦ ወንበር ውድብ ብሄራዊ ባይቶ ዓባይ ትግራይ ኣቶ ክብሮ በርሀ ብወገኖም
ህዝቢ ትግራይ ንምምዝባልን ልመናን ገበን ተቓሊዑ ኣብ ኣሰካፊ ኩነታት ከም ዘሎ ብምሕባር እዚ ንምፍታሕ ድማ ብዕቱብ ክንቃለስ ኢና ኢሎም እቶም ውድባት ነቲ ዝካየድ ዘሎ ዑደትን መድረኻትን ዘተ ኣመልኪቶም ንዝምልከቶ ኣካል ብጽሑፍ ከም ዘፍለጡን ዝገለጹ ኮይኖም ኣብቲ ዝግበር ሰላማዊ ቃልሲ ድማ ኩሉ ትግራዋይ ሓጋዛይ ክኸውን ጣውዒት ኣቕሪቦም ኣለዉ። ኣብ ውሽጢ 3 ኣዋርሕ 6,000 መናእሰይ ትግራይ ተሰዲዶም ኣብ ዝሓለፉ 3 ኣዋርሕ ጥራሕ ብዘይሕጋዊ መንገዲ ናብ ስደት ካብ ዘምርሑ ልዕሊ 6,000 መናእሰይ ትግራይ እቶም 294 ህይወቶም ከም ዝሓለፈ ተገሊጹ ኣሎ። መናእሰይ ስደድ ኣለዉ ጥራሕ ዘይኮነስ ኣብ መፍትሒ ትኹረት ዝገበረ ስራሕ ክስራሕ ከም ዘለዎ ድማ ቢሮ ጉዳይ መናእሰይ ትግራይ ገሊጹ ኣሎ። ቢሮ ጉዳይ መናእሰይ ትግራይ ምስ ካልኦት መዳርግቲ ኣካላት ብምትሕብባር ኣብ ዘይሕጋዊ ስደት ሳዕቤናቶምን መፍትሒታቶምን ኣመልኪቶም ኣብ ከተማ መቐለ ዘተ ኣሳሪጡ ኣሎ። ሓላፊ ቢሮ ጉዳይ መናእሰይ ትግራይ ኣቶ ሓይስ ስባጋድስ ህልውና ትግራይ ዘድሓነ መንእሰይ ትግራይ ዘድሕኖ ሲኢኑ ብዘይሕጋዊ ስደት ህይወቱ ይስእን ኣሎ ኢሎም ኣብ ዝሓለፉ 3 ኣዋርሕ ጥራሕ ብዘይሕጋዊ መንገዲ ናብ ስደት ካብ ዘምርሑ ልዕሊ 6,000 ተጋሩ መናእሰይ እቶም 294 ህይወቶም ከም ዝሓለፈ እውን እቶም ሓላፊ ተዛሪቦም ብዘይሕጋዊ መንገዲ ናብ ሊብያን ስዑድ ዓረብን ዝኸዱ ኣብ ትሕቲ ደላሎ ወዲቖም ክሳብ 1.2 ሚልዮን ቅርሺ ክኸፍሉ ይግደዱ ከም ዘለዉ እውን ወሲኾም ተዛሪቦም። እዚ ድማ ትግራይ ዋና ዘይብላ ክተርፍ ይገብር ከም ዘለዉ እውን ገሊፆም ስለ ዝኾነ መንእሰይ ስደድ ኣሎ ጥራሕ ዘይኮነስ ኣብ መፍትሒ ትኹረት ክግበር ከም ዘለዎ እውን ጻውዒት ኣቕሪቦም። እዚ ፍታሕ ክረክብ እውን መንግስቲ ንመናእሰይ እኹል ደገፍ ክገብርን ናይ ደለልቲ ሰንሰለት ንምብታኽን ብፍሉይ ከም ዝስራሕ እውን ተዛሪቦም እዮም። ሓላፊ ቢሮ ኢንዱስትሪ ትግራይ ዶክተር ገብረ ህይወት ዓገባ ዘይሕጋዊ ፍልሰት ኣብ ትግራይ ጥራሕ ዘይኮነስ ኣብ መላእ ዓለም መፍትሒ ዘይረኸበ ሽግር እዩ ኢሎም ተዛሪቦም። ስለ ዝኾነ ዘይስሩዕ ፍልሰት መናእሰይ ንምፍታሕ እኹል ግንዛበ ንምፍጣር ኣድላይ ምዃኑ ተዛሪቦም እዮም። እዚ ድማ ስደድ መንእሰይ ውሕስ ብዝኾነ መንገዲ ክወፅእን ኣብ ዓዱ ድማ ተረባሕ ዝኾነሉ ፖሊሲ ምሕንጻጽ ኣድላይ እዩ ኢሎም ኣብ ትካል ሕቡራት ሃገራት ንጾታዊ ማዕርነትን ምሕያል ደቂ ኣንስትዮ ብተወካሊ ኣቶ ጸሃየ ወልደጀወርግስ ብሃገር ደረጃ ካብ ጠቕላላ ዝስደዱ መናእሰይ 46 ሚእታዊ ደቂ ኣንስትዮ ከም ዝኾና ገሊፆም እዮም። ብዘይሕጋዊ መንገዲ ናብ ስደት ዘቕንዓ ደቂ ኣንስትዮ ድማ ኣካላውን ጸጥታውን ጥቕዓት ከም ዝበጽሐን እውን ገሊፆም ኣለዉ ይብል ጠብጻብ ትግራይ ቴሌቪዥን። ክቡራት ተኸታተልቲ ንሎም መዓልቲ ዝበልናዮም ዜናታትና ነዚኦም ይመስሉ ነይሮም። ስለ ዝተኸታተልኩምና ነመስግን። ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ናቲ ሚድያ ንኽትኮኑ ብኽብሪ ይዕድም። ክሳዕ ብኻሊእ ዜናታት ንራኸብ ድማ ሰናይ ቅንያት።